سلام فنوي RTV أب مكتال تركبو كبراتن كبرانن كميت وعلو نلوم صلوا شومون تمجابيت فرق معلتن فرقان سرالو زينا وشتن وطعن حزنا لكم قرين منونا مكتالكم زقدم لوام تخليه فلما أرستزينا شومون تمجابيت هجراوي معلت دك أنسيو باستفالي مدفتات تذكيرة أبزوب عن سبا أبجز سمرتين زيتي وعلى تخيلو عبد بارواس سلطنا محدرا كيميكالاتن صربال مدهنيتن توحيبو منجس روسيا سلمان سبات نوحت بوتا زقعزو لما تحلل في كوريدورات كافيتو طالبان اب افغانستان زرق جمنات المكتا سفيح زقتاو سرحيت ابغيسو اب استراليا تخسيت زولو حدقاتات على غلغه سعبو عنوتن من زبالن زايدو نبزر زرو مسن سجر شومنت مجابيت هجراوي معلت دك أنستيو متكلاوي أمنت المدرخاوي قدنت بزبل تيما نتعلت بزنت أبارق مسندوتات تذكرا بدرجة زوبا ماكل أب أسمرة الدراش ماكل بيت إحفت هوادي أب استخايدن ممرحت مكل خال كورونا فيروس أب قمت زقته وسن سرعت أب جنفر هوادي حلفيت من محدار فاينانسن ويزورو كتما قالتا قال محبر اسمعا قالسي ኤርትራውያን ደቂ ኣንስትዮ ንሙሉእ ኣግዞ ምስ ቃልሲ መላእ ህዝቢ ንሃገራዊ ናጽነትን ሰብኣዊ መሰልን ሓቢሩ ምርግጋጽ ማዕርነትን ሃገራዊ ናጽነትን ኣብ ምዕዋት በኣርኣያነት ክትቀስ ዝኽእል ዓቢ ዓወት ዘመዝገበ ምዃኑ ዝተቐሰት ወይዘሮ ከተማ እዚ ዝሕብን ታሪኽ ሃገራዊ ቃልስን ኣንጸባራቒ ዓወታቱን ፍሉይ ካብ ዝገብሮ ረቑሒታት ሓደ ሰፊሕን ኣድማዓን ሱታፌ ኤርትራውያን ደቂ ኣንስትዮ ምርግጋጹ ምዃኑ ኣስሜራትሉ ኤርትራውያን ደቂ ኣንስትዮ ብዘካየድኦ ቃልሲ ኣብ ጉዳይ ጾታ ስሪቱ ዝጸንሐ ድሑር ኣመለኻኽታ ሕብረተሰብ ተቐይሩ መሰልን ማዕርነትን ደቂ ኣንስትዮ ኣብ ኩሉ ሕጋጋት ሃገር ሰፊሩ ደቂ ኣንስትዮ ኣብ ኩሉ ማሕበራዊ ህይወት ምዕሩይ ዕድላት ተኸፊቱለን ኣብ ስራሕን ትምህርትን ኣገልግሎታትን ድማ ሱርበት ተኽለውጢ ከረጋግጻ ከም ዝኽኣላውን ኣብሪሃ ኣብ መወዳእታ ድማ ሎማ ዓመት መትከላዊ እምነት ንመድረኻዊ ግድነት ብዝብል ቴማ ተዘኪራ ተውዕል ዘላ ሸሞንተ መጋቢት ፈታው ሓቅን ርትዕን ህዝቢ ኤርትራ ከም ወትሩ ብስሙር ኣረኣእያ ንግዳማዊ ጣልቃን ምትእትታውን ኣብ ዝምክተል ዘሎ መድረኽ ትዝከር ምህላዋ ጠቂሳ ኤርትራውያን ደቂ ኣንስትዮ ለምውን ከም ትማሊ በቲ ያተአን ዝኾነ መትከላዊ እምነት ነዚ ዘሎ መድረኻዊ ብድሆን ምስጋር ኣብነታዊ ተርአን ክጻወታ ጸዊዓ ኣብታ ኣጋጣሚ ኣብ ወንበር ባይቶ ዞባ ማእከል ኣቶ አብርሃም ሰመረን ሓላፊ ሃዋማት ዞባ ማእከል ኣቶ ሳምሶም ክፍለን ናይ ደገፍ ቃል ኣቕሪቦም እቲ ጽምብል ብመደብ ዋርሳ ከምኡውን ባህላውን ተጠባውን መሰናዶታት ደሚቑ ነይሩ ጨንፈር ሃማዴ ኣብ ከተማ ሜልበርን ኣውስትራሊያ ዝወደቦ ዝኽሪ ሸሞንተ መጋቢት ኣህጉራዊ መዓልቲ ደቂ ኣንስትዮ ብዝተፈላለየ መሰናዶታት ተጸንቢሉ ኣብታ ኣጋጣሚ ኣደንበር ናይቲ ጨንፈር ወይዘሮ ብርሂን ዖባይ ኣብ ዘስማዓቶ ቃል ኤርትራውያን ደቂ ኣንስትዮ ኣብ ኩሉ መድያት ብብቕዓት ተሳትፎን ይዕዝዛ ከም ዘለዋ እዚ ድማ ውጽኢት ጽኑዕ መብጽዓ መንግስቲ ኤርትራ ከም ዝኾነ ብምጥቃስ ነቲ ጽምብል ንምድማቕ ኣበርክቶ ንዝገበሩ ኣካላት ሞጊሳ ሓላፊ ኮማውን ህዝባውን ጉዳያት ኣብ ኣውስትራልያ ኣቶ ያሲን ዑመር ብወገኑ ኤርትራውያን ደቂ ኣንስትዮ ኣብ እዋን ቃልሲን ናጽነት ዘርኣየኦ ጽንዓትን ተወፋይነትን ሎምን ውዳቤን ብምስጣም ኣብ መደባት ልምዓት ሃገርን መኸተን ክደግምኦ ምርኣይ ሓበን ከም ዝኾነ ኣብሪሁ ኣቶ ያሲን ኣስዒቡ ብዝተፈላለየ ምኽንያት ኣብ ማሕበር ዘይተጠርነፋ ኣብ መላእ ኣውስትራልያ ዝርከባ ኤርትራውያን ደቂ ኣንስትዮ ኣብ ሃማዴ ይኹን ኣብ ማሕበረኩም ተጠርኒፈን ሽግራተን ኣብ ምፍታሕ ክቃለሳ ኣበርክቶአን ክዕዝዛ ተላብዩ ጸሓፊ ጉጅለ ህግደፍ ኣብ ከተማ ሜልበርን ኣቶ ሃብቶም ጆቫኒን ኣብ ወንበር ማሕበረኩም ኤርትራውያን ኣብ ዞባ ቪክቶሪያ ኣቶ ኪዳነ ግንቦትን ድማ ናይ ደገፍ ቃል ኣስሚዖም እቲ ጽምብል ብባህላውን ተጠባውን መሰናዶታት ዝተሰነየ ነይሩ ብቕዓት ትምህርቲ ንምምሕያሽን ውጽኢት ተማሃሮ ክብ ንምባልን መምህራን ቤት ትምህርቲ ሰረቱ ሓያል ጻዕርን ወፍርን ክገብሩ ኣብ ዞባ ዓንሰባ ኣብ ዝተኻየደ ዋዕላ መዘኻኸሪ ቀሪቡ ወኪል ሬና ሃብተ ገርግሽ ተስፋ ማርያም ዘዳለው ዜናው ጸብጻብ ያሲን ሳልሕ ከቕርቦ እዩ ጨንፈር ሚኒስትሪ ትምህርቲ ዞባ ዓንሰባ ኣብ ገስጋስ ትምህርቲ ብሓፈሻ ውጽኢት ተማሃሮን ብቕዓት ትምህርትን ንምምሕያሽ ድማ ብፍላይ ዘተየ ዋዕላ ብ3 መጋቢት ኣብ ከተማ ከረን ኣቃኒዑ እቲ ዋዕላ
ኣካል ናይቲ መስርሕ ምምሃርን ምስምሃርን ንምድንፋዕ ዝካየድ ጻዕሪ ምዃኑ ዝጠቐሰ ሓላፍት ጨንፈር መምህር ክፍላይ ዓንደ ሚካኤል ብቕዓት ትምህርቲ ንምምሕያሽን ውፅኢት ተምሃሮ ክብ ንምባልን መምህራን ቤት ትምህርቲ ዝሰረቱ ሓያል ጻዕርን ወፍርን ክገብሩ ኣዘኻኺሩ። እቲ ዝድለ ውፅኢት ክረጋገጽ ርእሰ መምህራንን ሓለፍቲ ስነ ምምህርናን ኣብነታውያን ኮይኖም ክመርሑ ኣብ ውጥን ዝተመርኮሰ ኣሳታፊ ኣገባብ ኣመሃህራ ክድፍኣሉ መርመራታት ብመንጽር ሓድሽ ሜላ ኣመሃህራ ክወፅን ክዳሎን መምህራን ብቕዓቶም ክብ ንምባል ብዕቱብ ክስራሕ ርእሰ መምህራንን ተሓጋገዝቶምን ድማ ቤት ትምህርቲ ዝሰረቱ ሓገዛት ክገብሩ መዘኻኸሪ ቀሪቡ። ኣብቲ ኣጋጣሚ ኣብ ኣሰራርሓን ኣገባብ ኣመሃህራን ክመጽእ ዝተደለየ ምሕያሻትን ምስኡ ተሳኒዩ ዝኸይድ ውፅኢት ተምሃሮ ንምግምጋም ኣብ ዓመት ብጠቕላላ 4 ግዜ መምስ ዝምልከቶም ኣካላት ርክባት ክካየድ ደፋእን ኣማእዛንን መምርሒ ተዋሂቡ። ብዘይካዚ ንመምህራን ስልጠናታትን ቁፅፅራዊ ሓገዛትን እናሃብካ ህላዊኦም ኣብ ክፍሊ ብምርጋጽ ክሽፈኑ ዝግብኦም ምዕራፋት ትምህርቲ ኣብ ግዚኦም ከምዝዛዘሙ ንምግባር ክስራሓሉ ከምኡውን ተምሃሮ ውፅኢቶም በሪኹ ናብቲ ዝድለ ደረጃ ብቕዓት ንኽበጽሑ ክዕየ ሓበራዊ መረዳእታ ተበፂሑ። ኣብ መወዳእታ ዋዕለኛታት ውፅኢት ናይቲ ዋዕላ ብዕቱብ ተታሒዙ ኣብ ኣብያተ ትምህርቲ ብግቡእ እንተተሰሪሕሉ ኣብ መስርሕ ምምሃርን ምስትምሃርን ዝነበረ ሽግር ፍታሕ ክረክብ ከም ዝኽእል ገሊጾም። ሚኒስትሪ መሬት ሰማይን ኣከባብን ዝወደቦን ካብ 6 ዞባታት ዝተዋጽኡ ሰሙያ ተሳተፉን ኣብ ምሕደራ ኬሚካላትን ጸረ ባልዕ መድሃኒት ዘተኮረ ስልጠና ካብ 1 ክሳብ 4 መጋቢት ኣብ ድባርዋ ተዋሂቡ። ኣብቲ ሚኒስትሪ ዳይሬክተር ኣከባቢያዊ ምሕደራን ቁጥጥርን ወይዘሮ ኣሴር ረዳእዝጊ ኣብ ዝሃበቶ ሓበሬታ ንኣገዳስነት ናይቲ ምስ መሻርክቲ ኣካላት ብምትሕብባር ዝተወደበ ስልጠና ብምጥቃስ ሰልጠንቲ ንዘቐሰምዎ ትምህርቲ ብግብሪ ክሰርሕሉ ትጽቢት ከም ዝግበረሎም ገሊጻ። እቲ ስልጠና ኣብ 3 ሃገራት ኣፍሪቃ ማለት ኤርትራ፣ ኢትዮጵያን ሩዋንዳን ኣብ ሓደ ግዜ ከም እተዋህበውን ሓቢራ። ሰልጠንቲ ኣብ ዝሃብዎ ርእይቶ እቲ ስልጠና ኣብ ምሕደራን ቁጥጥርን ኬሚካላትን ጸረ ባልዕ መድሃኒትን ዝጸንሖ መባእታዊ ኣፍልጦ ዝድርዕን ዘስፍሕን ምዃኑ ብምግላጽ ክሳብ ታሕቲ ወሪዶም ክሰርሕሉ ነቲ ፍልጠት ናብ ካልኦት ከሰጋግርዎን ምዃኖም ገሊጾም። ኣብ ንኡስ ዞባ ማይ ምነት ተሳታፍነትን ብቕዓትን ተምሃሮን ምብራኽ ዝተኻየደ ጻዕሪ ኣተባብዓ ውፅኢት ከም እተረኽቦ ኣብ ዝተኻየደ ገምጋም ኣገልግሎት ትምህርቲ ተገሊጹ። ሓላፊ ኣገልግሎት ትምህርቲ ኣብ ንኡስ ዞባ መምህር ክብሮም ገብረ መድህን ኣብ ዘቕረቦ ጸብጻብ ኣብ ቀዳማይ ፍርቂ ዓመት 2021-2022 ካብ ዝተመዝገቡ 16,040 ተምሃሮ መጠን ምሕላፍ ብሓፈሻ 92 ሚእታዊት ምንባሩ ብምጥቃስ ቁጽሪ ዝተመዝገቡ ምስ ናይ ዝሓለፈ ዓመት ክነጻጸር እንከሎ ብኣስታት 15 ሚእታዊት ከም ዝዓበየ ኣብሪሁ። ጽበት መምሃሪ ክፍልታት ዘሰዓቡ ጻቂ ተምሃሮ ኣብ ክፍሊ ካብ ቀንዲ ብድሆታት ምዃኑ ዝሓበረ መምህር ክብሮም ማእከላይን ካልኣይን ደረጃ ኣብያተ ትምህርቲ ነንበይኑ ዝኾነሉ ኩነታት ክመቻቻእ ተላብዩ። ሓላፊ ጨንፈር ሚኒስትሪ ትምህርቲ ዘወረቡ መምህር ህብቲ ዝጌ ኪዳነ ብግዱ ኣብ ንኡስ ዞባ ማይ ምነ ብቕዓት ተምሃሮ ጽቡቕ ገስጋስ ምምዝጋቡ ውፅኢት ሓያል ጻዕሪ መምህራን ምዃኑ ብምግላጽ ንምዕቃቡን ናብ ዝበለጸ ደረጃ ንምድያቡን ስልጠናታት ክሕይል ኣዘኻኺሩ። ኣማሕዳሪ ንኡስ ዞባ ማይ ምነ ሌተናል ኮሎኔል ኣብርሃም ሃይለ ኣብ ዘስምዖ ቃል ዘቐረበ ጸብጻብ ኣብ ባይታ ዘሎ ምዃኑ ብምግላጽ ጸገማትን ሕጽረታትን ንምምላእ ብውህደት ክስራሕ ተማሕጺኑ። ኣብ ንኡስ ዞባ ማይ ምነ 7 መዋዕለ ህጻናት 13 ናይ መባእታ 3 ናይ መባእታን ማእከላይን ሓንቲ ድማ ናይ ማእከላይ ካልኣይን ደረጃ ብጠቕላላ 24 ትካላት ትምህርቲ ኣለዋ። ቀጥሉ ዝቐርብ ሃገራዊ ዜና ምክታልኩም ክትቀጽሉ ደጊመ ብኽብሪ ዓድም ናብዚያታት ወጻኢ ምስን ንሰግር መንግስቲ ሩስያ ኣብ ዩክሬን ብዝካየድ ዘሎ ወታደራዊ ግጭት ተዓጊቶም ዘለው ሰላማውያን ሰባት ናብ ውሑስ ቦታ ክገዕዘሉ ዝኽእል ካብ ወታደራዊ ስራሕታት ነፃ ዝኾነ ግዝያዊ መተሓላለፊ ኮሪደራት ከም ዝኸፈተ ኣፍሊጡ። ንሓያሎ ከተማታት ዩክሬን ከርዲኑ ዘሎ ሰራዊት ሩስያ ሰላማውያን ሰባት ካብተን ከተማታት ክወጽሉ ዝኽእሉ 6 ውሑስ መመሓላለፊ መስመራት ከም ዝኸፈተ እዩ ዝገልጽ ዘሎ። እቲ ካብ ትማሊ 7 መጋቢት ዝተወስደ ስጉምቲ ንነበርቲ ከተማ ኪቭ፣ ማሪዮፖል፣ ካርኪቭን ሱሚ ናብ ውሑስ ቦታ ክገዕዙ ዝዓለመ ምዃኑ ዝሕበር ዘሎ።
إذا كم زيلن كله في وتهدروا السرحة روسيا قبل على يوكرين 12 معلتات أقصيرلو أبزرلولو تشاينا تجوداي بدبلوماسياوي ذاته فتحنا خركب منغونيا كوينا كتصارح دلوتي مخانا أفليتا ሚኒስተር ጉዳያት ወጻኢ ዋንጊው ተማለ 7 መጋቢት ኣብ ዝሃቦ ጋዜጣዊ መግለጺ ሃገሩ ምስክልቲኡ ወገን ጽቡቕ ዝምድና ከም ዘለዋ ብምጥቃስ ኣብ ዝካየድ ዘተ ከም ሸምጋሊት ክትሰርሕ ድሌት ከም ዘለዋ ሓቢሩ بخال وجن روسيا يوكرين تمالي 7 مجابيت أب بيلاروس زكايدو سالساي زوريا دبلوماسياوي ذاته بزاي تكأسفر كم التزازميك على حلو أبز ركب نتين وسون سبقاوي جودات بزملكات تبت حوزنا برا مرددا أبايتا نمتكبر أبز خيل نتبتات زرب كوانتا تخايدة استبت حسم معجن كم زي اللي يتحبيرو انت خونجن كلت يوم وجنات توسخ ركب كايرو ترداد يوم مالو مستزاتك قربت زلوهم تنتنتي هاجرات معراب زجبرو زلوات زغطي نتتفتير زلو كونتات هاجراوي ملكع نمتحازو زكايدو فتنتات كمون قبل على روسيا أمبيرنا زلوا بيناوي الجداتات نتيجة أن المفتاح أبز كايد سعري عن قاطع يكونوا كم زلهم سحبرو طالبان أب أفغانستان زر استفرالي جبنات المقطع سفيح تسعة وسرحت كم زبجسة أفليتو أبز سالستي أقطع رزول سرحت درا أشحات زي حجوت أبناجو أبتحت كوت تسأرك وعلن كله أمايت أرطرات كم تتحزو أزست طالبان حبيرم أتي أب رئيس كتما كابول زجمرن نبكال أورجاتات اللي حموزلون سرحت زي توسنا جزيك قط المخاني وطالبان زقل زلو طالبان كاب مفارق تشرع 21 نأفغانستان يم محضر كم زلو انت خونا جنا بسانكي قدماوي متتاو سور سدادت تاو قلولاو بدو فطيرو كم زلو ناي قربات عزفتي تقسو كاب تشحن حدن اب افغانستان استخايده بامريكا استمرحه قدماوي وتهدراوي متتتاو هاجرت معرب كينو سبقاون نواتاون كسراتاتو ابتا هاجر بقليلو زي حاوت تاو صقم كم زفطريو سحبر إسرائيل تمالي 7 مجابيت أب دوباوي شنخ دمشق رئيس كتما سوريا متقعتي بسايلة كايدا بسنكت فتامي سبعون نواتاون كسراتات كم زورده معكنات زينا سوريا أقاليحن حيل عير سوريا نحيالو كابتي ميسايلات على موكا وقعه كم زبر عنو حبيرلو إسرائيل أبزعمت الزت راي نشاو عايزيايا قبل علي علامات سوريا متقعتي ميسايل كم زكايدت سجلات اتحاجر قبل على علامات منجس سوريا التكايدو متقعتات بفلاك كابتشان 11 كم زحيلته اتوم صبصبات بتوسخي يدقسو أب أستراليا زوجع زلو برتو عزنا بتقو حركات علقلق زاس أبو عنوة من زبالن كم زايدة تغاليحهم تمالي شوعة مجابيت أب كتما سيدنين كوابيان أستاد 300 ملم زناب كم زواقعة استقاسو تصبصبات مترولوجي زي متأنزي أبورح مجابيت أبتا كتما كابز مزجب 204 ملم ب4 كلتن مئتاويت كزل على مخانو قليتهم اتبرتو متأن زناب أبتا كتما حركات الأغلق بمسعبو عثرتات أشحات نوحس كوابي كقعزو كم التجددي سحبر زلو أب مبرقاوي جماجم أستراليا زل على متنقطات بهراو حركات أوجو كم زلو زحبرو تصبصبات مبزحتو أفلاقاتن مخزن مياتن لعل عقن بمملو زورد عنوت كي زايد سقعتالو مستحدقا بزت أساسر هيوتهم نايد سانو سبات قطري 19 كم زبصحه زغلطو سمزي سيفلاو دحنت أستراليا سفيح كفال زواتات كوينسلاندن نيو ساوث ويلسن بمعلقلقو سفيح نحر الشامريت دندلات صرقياتاتن كال تحت قطن كم تلمسسه أفليتهم اتبرتو عزنا بزعابنا لو كنتات أير نزمت معلتات كقصل مخانو زئمت تنبيتات كنتات أير كم زلو سمى زي ملكتال ميترولوجي أستراليا يحبرو لو بدرجة علم بلا بدا كورونا فيروس نايزمت سبات تقلال قطري على 6 مليون كم زبصحه صبصبات عنا حبيرهم بتلا بدا 1909 شح سبات كثيرة زل أمريكا بمتر موت أب قدامي درجات تسريع لا أبهاجور أوروبا بتلا بدا على 1.7 مليون سبات كم زموتو أبتصبصب تتقيس له إذا كم زيلن كله بدرجة علم بتحمام نايستلخفو سبات قطري لعلي 440 مليون عريقلو
يخون امبر ابز قنيات زي متن ملكفتي ب 16 مئታዊት متن موسكا ب 10 مئታዊት كم زنكي صبصابات صعنا يطقسو نسعى سلالو زينا نمززام أرستات خندقم شومونت مقابيت هقراوي معالت دقا أنسيو باستفرالي نتفتات تذكرة أبزوبا عن سبا أب قسقاس تمرتي زتي وعلى تخايدو أب دباروا سلطانا محدرا كيميكالاتن تسأروا مدهانيتن تواهيبو منجست روسيا سلماوين سبات نوو حسبوتا زقع زولو متحلال في كوريدورات كفيتو طالبان اب افغانستان زرقه جمنات رمكتا سفيح زقتاو سرحيت ابقيسو اب استراليا تخصيص زولو حركات الاقلق زسعو عنوت من زبالن زايدو دلوم صالو شمونت مقابيت فرق معالتن فرقان سلالو زينا وشتن وطن ابزي زازم مصرف مربات ارتيفن حدقكم بواقنا فرق معالتي